ሰላም ክቡራት ተኸታተልቲ፣ ከመይ ኣምሲኹም? ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። በርእስታቱ። ኣማኻሪ ፕረዚደንት ኣቶ የማነ ገብረኣብ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ኣብ ዞባ ደቡብ ገስጋስ ትምህርቲ ዝፍትሽ ዘተ ተኻይዱ። ኣብ ልዕሊ መዕርፎ ነፈርቲ ከተማ መቃዲሾ ተኸታታሊ ናይ ሞርታር መጥቃዕቲ ተኻይዱ። መጠን ንግዳዊ ምልውዋጥ ቻይናን ኣሜሪካን እናንቆልቆለ ይኸይድ ከም ዘሎ ተሓቢሩ። ኣርእስታቱ ክሰምዑ ጸኒሕኩም፣ ዝርዝሩ። ኣማኻሪ ፕረዚደንት ኣቶ የማነ ገብረኣብ ብ13 ጥቅምቲ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፍታሕ ኣልቡርሃን ኣብጺሑ። መልእኽቲ ፕረዚደንት ኢሳያስ ኣብ ምዕዛዝ ክልተኣዊ ዝምድና ኤርትራን ሱዳንን መስርሕ ትግባረ ኣቐዲሞም ዝተኸተሙ ሓበራዊ ስምምዓትን ዘተኮረ እዩ። ኣብቲ ኣጋጣሚ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ተረኺቡ ነይሩ። ፕረዚደንት ኢሳያስ ኣፈወርቂ ኣቦ ወንበር ልኡላዊ ባይቶ ጀነራል ዓብዱልፍታሕ ኣልቡርሃን ብዝገበረሉ ዕድመ ካብ 14 ክሳብ 16 መስከረም 2019 ኣብ ሱዳን ወግዓዊ ምብጻሕ ከም ዝፈጸመ ይዝከር። ኣብቲ ኣጋጣሚ ፕረዚደንት ኢሳያስ ምስ ላዕለዎት ሰብ መዚ ሱዳን ኣብ ዘካየዶ ዘተ፣ ኣብ ሰናይ ጉርብትና ንዝተመርኮሰ ታሪኻዊ ዝምድና ህዝብታት ኤርትራን ሱዳንን ንምድንፋዕ ዝተኸስረ ዕድላት ንምኽሓስ ዘሎ ድልውነት ድሕሪ ምርግጋጽ፣ ኣብ መዳያት ቁጠባ፣ ንግዲ፣ ፖለቲካ፣ ዲፕሎማሲ፣ ጸጥታ፣ ወተሃደራውን ካልእን ምትሕብባር ንምዕዛዝ፣ ንኣድማዒ ዞባዊ ውህደት ድማ ብሓባር ክሰርሑ ኣብ ምርድዳእ ከም እተበጽሐ ዝዝከር እዩ። ኣብ ዞባ ደቡብ ኣብ ገስጋስ ትምህርቲ ብሓፈሻ፣ ኣብ ብልጫታትን ብድሆታትን ድማ ብፍላይ ዘተኮረ ርክባት ብ9ን 10ን ጥቅምቲ ምስ መምሃራን ተኻይዱ። ኣብቲ ኣብ ከተማ መንደፈራ ዝተገብረ ዘተ፣ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ፣ ንሓፈሻዊ ገስጋስ ጽላት ትምህርቲ ኣብ ዝሓለፈ 20 ዓመታት ብኣሃዛት ዝተሰነየ ሰፊሕ መብርሂ ኣቕሪቡ። ካብ ብድሆታት መስርሕ ምምሃርን ምስትምሃርን ብዝምልከት ድማ፣ ኣቶ ሙሳ፣ ራሕቂ ኣብያተ ትምህርቲ፣ ሕጽረት ዝሰልጠኑ መምሃራን፣ ከምኡውን ዋሕዲ መሰለጥያን ናውቲ ትምህርትን እቶም ቀንዲ ምዃኖም ብምጥቃስ፣ ነቶም ጸገማት ብምፍታሕ ብቕዓት ትምህርቲ ንምርግጋጽ መደብ ተታሒዙ ይስርሓሉ ከም ዘሎ ኣረዲኡ። ዳይሬክተር ስርዓተ ትምህርቲ ኣቶ ኣብርሃም ርእሶም፣ ዳይሬክተር ምርግጋጽ ብቕዓት ትምህርቲ ኣቶ ኣብርሃም ተኽለን ብወገኖም፣ ተጠቃምነትን ዕቤትን ትምህርቲ፣ ብቕዓት መምሃራን፣ ምሕደራ ቤት ትምህርትን መርሕነትን፣ ምምሕያሽ መስርሕ ምምሃርን ምስትምሃርን፣ ክንክን ተምሃሮን ጥዕናዊ ደገፍን፣ ኩነታት ቤት ትምህርትን ባህሊ ቤት ትምህርትን ኣብ ዝብሉ ዛዕባታት ሰፊሕ መብርሂ ሂቦም። ኣብ መዛዘሚ እቲ ዘተ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ፣ ኣብያተ ትምህርቲ ንርእሰ መምሃራነን ስለ ዝመስላ፣ መምሃራን ብሓፈሻ፣ ርእሰ መምሃራን ከኣ ብፍላይ ንዕማማት ስርዓተ ትምህርቲ ዓቲቦም ክሰርሕሉ ኣዘኻኺሩ። ተመሳሳሊ ርክባት ብ11ን 12ን ጥቅምቲ ኣብ ከተማ ደቀምሓረ ተኻይዱ። ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ኣብ ኣባርዳኑ ዞባ ጋላ ነፍሒ ኣብ ምፍራይ ዓሳታት፣ ኣብ ጥዑም ማይ፣ ከምኡውን ምምስራሕን ምምጋብን ስጋ ዓሳ ዘተኮረ ኣስተምህሮ ብቐዳም 12 ጥቅምቲ ሂቡ። ኣብቲ ወከልቲ ዝተፈላለያ ዓድታትን ኣባላት ማሕበር ተራድኦ ኣርባሕቲ ዓሳታት ኣብ ጥዑም ማይ ዝተሳተፎ ኣስተምህሮ፣ ሓላፊ እቲ ጨንፈር ኣቶ ኤሳው ቱኩ፣ ስጋ ዓሳ ቀንዲ ምንጪ ፕሮቲን ምዃኑ ብምጥቃስ፣ ኣብ ከባቢ ዲጋታት ዝርከባ ስድራ ቤታት ንዘለወን ጸጋታት ከም መግብን ምንጪ ቁጠባዊ እቶትን ብዝግባእ ክጥቀማሉ ኣዘኻኺሩ። ሓለፍቲ ኣሃዱታት ምቁጽጻር ብቕዓት ዓሳን ፍቓድ ዋኒንን ብወገኖም፣ ስጋ ዓሳ ቀንዲ እቲ ረብሓታቱ ቅልጡፍ ናይ ምብልሻው ተኽእሎ ከም ዘሎ ብምሕባር፣ ሕብረተሰብ ብጽሬት ክሕዞን ቀልጢፉ ክኽሽኖን ኣተሓሳሲቦም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለን ድማ፣ ዲጋታት ኪኖ ቀረብ ማይ ሰብን ጥሪትን ምውሓስ፣ ኣብ ምርግጋጽ ቀረብ ዓሳታት እውን እጃም ስለ ዘለወን፣ ዓድታት ኣብ ከባቢአን ንዝርከባ ዲጋታት ብጽሬት ክሕዛን ጽበት ድበት ከይመልኣ ማይ ኩዖታት ክፍውሳን ኣዘኻኺሮም። ኣብቲ ኣጋጣሚ ንዘመናዊ ኣሰራርሓ ስጋ ዓሳ ዝምልከት ትምህርቲ ብክኢላታት ከም ተዋህበ ወኪል ኤሪና ሓቢሩ። ብኻልእ ወገን፣ ኣብቲ ዕለት ኣብ ዓዲ ጥልያን ኣስታት ፍርቂ ዘመን ዝተቐመጠት ተወላዲት መርሓኖ ወይዘሮ ግደይ ስእለ፣ ኣብ ምስራሕ ስትራቴጂካዊ ጽርግያ ዓዲ ጓዕዳት ቤት ጌርግሽ ንዝተዋፈሩ ናይ ምሳሕን ምዝንጋዕን መደብ ገይራትሎም። ኣብ ሃገራዊ መርመራ ካልኣይ ደረጃ ናይ ሰርቲፊኬት ነጥቢ ዘምጽኡ ኣባላት መበል 32 ዙርያ ሃገራዊ ኣገልግሎት ሳዋ ብምውራድ ናብ ማእከል ሞያዊ ስልጠናታት ተጸንቢሮም ዝስልጥንሉ ዓውድታት ብምምራጽ ትምህርቶም ከም ዝጀመሩ ወኪል ኤሪና ሓቢሩ። ብ7 ጥቅምቲ ኣብ ዝተኻየደ ናይ ምምራጽ መስርሕ ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ ተምሃሮ ነቲ ዕድል ብዝግባእ ክጥቀምሉ ብምዝኽኻር ኩሉ መዳያዊ ድልውነት ናይቲ ማእከል ኣረጋጊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ ቅድሚኦም ዝነበሩ ዙርያታት ብዝቐሰሞ ሞያ ኣብ መደባት ህንጸት ሃገር ዝምስገን ኣበርክቶ ይገብሩ ከም ዘለዉ ብምጥቃስ ድሌትን ጻዕርን እቲ ቀንዲ ዕጥቆም ክኸውን መኺሩ። ማእከል ሞያዊ ስልጠናታት ሳዋ ኣብ ዓውድታት ህንጻ፣ ቴክኖሎጂ ህንጻ፣ ከምኡውን ንግድን ምሕደራን ዝጥርንፍ ስልጠናታት ሓፈሻዊ ስራሓት ሓጺን፣ ሓፈሻዊ ጽርበት ዕንጸይቲ፣ ስነ ሳምቡቆታት፣ ጽርበት ሓጺን፣ ጽርበት ዕንጸይቲ፣ ሓፈሻዊ ህንጻ፣ ኤሌክትሪክሲቲ፣ ጽገናን ምትእስሳርን ኮምፒውተር፣ ኤሌክትሪክስን ጽገና ፍሪጅን መዝሓልን፣ ኣውቶ መካኒክስን ቅየሳ፣ ንድፊ ስነ ሓሳብን ሰክረታርያል ሳይንስን ናይ 2 ዓመት ሞያዊ ትምህርቲ ይህብ። ኣብዚ ዓመት እዚ እቲ ማእከል 1121 ተምሃሮ ካልኣይ ዓመት፣ ከምኡውን 572 ደቂ ኣንስትዮ ዝርከቦም 1286 ናይ ቀዳማይ ዓመት ተምሃሮ፣ ብጠቕላላ 2407 ተምሃሮ ኣለውዎም። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ብ13 ጥቅምቲ ኣብ ልዕሊ መዕርፎ ነፈርቲ ከተማ መቃዲሹ ሶማል ብዝተኻየደ ተኸታታሊ ናይ ሞርታር መጥቃዕቲ ብውሕዱ ትሽዓተ ሰባት ከም ዝቖሰሉ ማዕከናት ዜና ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዝሓለፈ ዓመታት ሓያሎ ተመሳሳሊ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ግን ቀዳማይ ጥርጡር ምዃኑ እዩ ዝጋዋሕ ዘሎ። ኣብ ከባቢ መዕርፎ ነፈርቲ ከተማ መቃዲሹ ቤት ጽሕፈት ሕቡራት ሃገራት፣ ሕብረት ኣፍሪቃን ኤምባሲታት ሓያሎ ሃገራትን ተደኪኑ ብምህላው ብከቢድ ካብ ዝሕሎ ከባቢታት እታ ከተማ ምዃኑ እዩ ዝግለጽ። ወኪል ሕቡራት ሃገራት ኣብ ሶማልያ ነቲ መጥቃዕቲ ዝኹንን መግለጺ ኣውጺኡ ኣሎ። እቲ መጥቃዕቲ ነቲ ኣብ ከተማ መቃዲሹ ዘሎ ተኣፋፊ ጸጥታዊ ኩነታት ዘጉልሐ ምዃኑ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ብሰንኪ እቲ ኣብ መንጎ ቻይናን ኣሜሪካን ተኸሲቱ ዘሎ ንግዳዊ ዘይምቅዳው፣ መጠን ንግዳዊ ምልውዋጥ ክልቲአን ሃገራት ዓመታዊ እናንቆልቆለ ይኸይድ ከም ዘሎ ስታቲስቲካዊ ጸብጻባት ሓቢሮም። ብመሰረቶም ጸብጻባት፣ መጠን ንግዳዊ ምልውዋጥ ክልቲአን ሃገራት ካብ ወርሒ ጥሪ ክሳብ መስከረም 2019 ብልዕሊ 10 ሚእታዊት ከም ዝጎደለ፣ እዚ ድማ ኣብ ዕብየት ቁጠባአንን ዓለማዊ ዕዳጋታትን ኣሉታዊ ሳዕቤናት ከም ዘኸተለ ተፈሊጡ። እተን ሃገራት ኣብ ምህርቲ ሓድሕደን ተወሳኺ ቀረጽ እታው ክውስና ከም ዝኸኣላ ይእምታ ብምህላወን፣ መጠን ንግዳዊ ምልውዋጥ መሊሱ ከየንቆልቁል ክኢላታት ቁጠባ ስግኣቶም ይገልጹ ኣለዉ። ነቲ ኣብ መንጎ ክልቲአን ሃገራት ዝተፈጥረ ንግዳዊ ዘይምቅዳው ንምህዳእ ዝተኻየደ ዝርርባት ዛጊት ዝጥቀስ ውጽኢት ከም ዘይተረኽቦ ይፍለጥ። እቲ ንግዳዊ ተርእዮ ንክልቲአን ሃገራት ጥራይ ዘይኮነ፣ ብደረጃ ዓለም ኣሉታዊ ቁጠባዊ ሳዕቤናት ኣኸቲሉ ከም ዘሎ ጸብጻባት ይሕብሩ። ዜና ንምዝዛም ኣርእስታቱ። ኣማኻሪ ፕረዚደንት ኣቶ የማነ ገብረኣብ መልእኽቲ ፕረዚደንት ኢሳያስ ናብ ኣቦ መንበር ልኡላዊ ባይቶ ሱዳን ኣብጺሑ። ኣብ ዞባ ደቡብ ገስጋስ ትምህርቲ ዝፍትሽ ዘተ ተኻይዱ። ኣብ ልዕሊ መዕርፎ ነፈርቲ ከተማ መቃዲሹ ተኸታታሊ ናይ ሞርታር መጥቃዕቲ ተኻይዱ። መጠን ንግዳዊ ምልውዋጥ ቻይናን ኣሜሪካን እናንቆልቆለ ይኸይድ ከም ዘሎ ተሓቢሩ። ዜና ተፈጺሙ።